ምቕልቃል ባረንቱ ክንበጽሕ ከለና ሕጂ ጸላኢ ድሮ ፎርቶ ናይ ባረንቱ ኣትይዎ ጸኒሑ። ምስ ተቐልቀልና ከኣ ብሬናት ተቐቢልና። ኣና መወዳእታ ንጸጋም ተዓጺፍና፣ ጸግዒ ጸጉ ጎቦ ጌርና ንዓዲ ቀሺ ኢና ጉዕዞና ቀጺልና። ባረንቱ፣ ዕለት 25 ክፍለ ሰራዊት 61 ኩሎም ኣሃዱታቱ ናብ ከባቢ ጎኘ ከም ዝተኣኻኸብ ተገብረ። ዝቃጸል ንብረት ኣቃጺሉ ድማ ጉዕዞ ምንስሓብ ናብ ሃይኮታ ቀጺሉ። ጸላኢ ደድሕሪኦም ስዒቡ ከይሃርሞም፣ ንጸላኢ ዘደናጉያ ክልተ ሓይሊ ኣብቲ ከባቢ ተረፋ። ጸላኢ ብወገኑ ንግሆ ግስጋሲኡ ብምቕጻል ዓዲ ቀሽን ጎኘን ተቖጻጺሩ። ምስተን ክልተ ሓይሊ ተራኺቡ እውን ተኹሲ ተኸፊቱሉ ከም ዝደናገ ኮነ። ፍጥነት ነይርዎ ጸላኢ። ፍጥነት ክህቦ ዝኸእለ ምኽንያታት ከኣ ዋላ እተን ሞርታራት ኣብ መካይን እዩ ጸሚድወን ነይሩ። ደብዲቡ ደብዲቡ ኣጋርን እቲ ሞርታርን ብሓንሳብ ስለ ዝመጽእ፣ እዚ ብልጫታት ስለ ዝነበሮ፣ እቲ ግዜ የቀላጥፎ ነይሩ ማለት እዩ። ኣብኣ ከለና ንዓዲ ቀሺ እቲ ውግኣት ምሳና ዝነበረ ኣልዒልና ከም ንመጽእ ተገይሩ። ዓዲ ቀሺ ሕጂ እቲ ሕክምናና ናይ ክፍለ ሰራዊት ኣይፈለጠን ጸኒሑ። ንሕና ክንመጽእ ከለና ውግኣት ሒዝና። ዋ፣ ምዝላቕ እንዲ ጸላኢ ብሞገራይ ምልእቲ ለይቲ ክጓረት ሓዲሩ፣ ንሕና ኸኣ መጺና ኣለና። እንታይ እያ ትገብሩ ምስ በልናዮም በዓል ወዲ ኣዘርያ። ዋ፣ እቲ ሕጂ ኢና ንሰምዕ ዘለና ንሕና እውን ይብሉ ማለት እዩ። እቲ ውጉእ፣ እቲ እግሪ ዘለዎ ይሕለፍ ይበሃል ማለት እዩ። ሓንቲ በጠሎኒ ናይ ገለ ኣሃዱታትና መካይን ሒዘንኣ ካብ ተሽምድ መጸት ነይራ። ንሳ ተራጊፋ፣ እቲ ድቁስ ውጉእ መጥባሕቲ ዝገበረን ገለን ንሶም ሒዞሞ ክመጹ። እቲ ኣጋር ውጉእ ግን ክሓልፍ ተባሂሉ፣ "ሕለፉ፣ ክነርክበኩም ኢና ከባቢ ሃይኮታን ገለን" ይብልዎም። ኣነ ሕጂ ሸዓ ስለ ዝመጸት እታ መስርዐይ እንታይ ይብለኒ ወዲ ባሻይ፣ "ጓል ዓሊ፣ ውግኣት ሓሊፎም ኣለዉ እትዮም ሓንከስ ዝብሉ እሞ ኣርክብዮም" ይብለኒ። ሕራይ፣ የርክብ። እንዳርከብኩ ከለኹ ሕጂ ኣነ ኣብ መንገዲ ዓሶ ይሕዘኒ፣ እቲ ሰብ ኩሉ ዝጓዓዝ ዝነበረ ሓዲግኒ ከይዱ ጸሪሩ፣ ኣነ ኸኣ ኣብኣ እተርፍ በይነይ። ደሓር ድሕሪ ክንደይ ሃው ምባል ምስ ተሳእኹ ሰብ ዘየለ። ወይለ። ቻ ቻ ከኣ ሰምዕ። ይባ ይባ። እብላ ትሓልፉሉ ኣለኩም ምን እንቱም እብል። ኣንሕና ሚቱ ንሃርብ ኣለና። ዋ ጀማዓትና ርእየኩም? ይርእየኮኒ። እምቦ ምሴኩም ለኩሙኒ። ንዕበል ይብሉኒ፣ ኣብ ኣድጊ ሰቕሉኒ ምስኦም እኸይድ። ደሓር እንዳኸድና ከለና መኪና ናይ ከቢድ ብረት ዝጸዓነት ትመጽእ እሞ፣ በዓል መኪና፣ በዓል መኪና ትብሎ እቲ ሰብኣይ፣ ሓተ መልሄትኩም ታርፈትሌት። እቲ ሰብኣይ ከኣ፣ "ናይ ክንደይ ኢኺ?" "ናይ እንዶ 61።" ንዕበል ኢሉ ይማልኣኒ ማለት እዩ። ብረት ዝጸዓነት ናይ ከቢድ ብረት መኪና። ሃይኮታ ኣውርደኒ። ሕጂ ኣብ ሃይኮታ ኩሉ እቲ ውጉእ ናይቲ ግንባር ናህና ጥራይ ዘይኮነ፣ ናይ እንዳ 101፣ እንዳ 16፣ 50፣ ኩሉ እቲ ውጉእ ኣብኡ ዝነበረስ ኣብቲ ቢንቶ ይጸንሕ። ሕጂ እቲ ውጉእ ኩሉ ንዓይ ዝፈልጠኒ እቲ ናተይ፣ እቲ ናይ ክፍለ ሰራዊትና። ኣቲ ጓል ዓሊ ሕለፉ ምስ በሉና፣ ገለና ኣብታ ሕክምና ናይ ጋንታታት ምስ ተሓከምና ኢና፣ ገለና ገለ ሓሊፍና፣ ሕክምና ኣየርከቡናን፣ ኣበይ ከም ዝኸዱ ይንፈልጥን ይብሉኒ። እዋ፣ እዚ ውጉእ ርእዮ ናህና ጥራይ ኣይኮነን፣ እታ ቢንቶ ብምልእታ መሊኣ በጥ ኢሉ ብኡ መዓት ውጉእ። እዋ። ድሓር ኣነ እንዳ መካናይዝ፣ እዚ ረመዳን ኣውልያ፣ ብላታ ክልቲኦም እስከ በሉ ጽንሑ ብሎም ኣብኦም ኸይድ። ዋ፣ ስምዓኒ ረመዳን፣ እንታይ እዩ እዚ ኩነታት? ክፍለ ሰራዊትና በየን ኣሎ? እዚ ውጉእ ትርእዮ ኣለኻ ቢንቶ መሊኡ፣ ከመይ ክኸውን እዩ? ኣሃዱታትና ካበይ ኣሎ ገለ ይብሎ። ተሓዝካ ሒዝካ ኣርክብያ ዘላ ምርኻብ ትበሃል የላን፣ መስመር ተዓጽዩ እዩ። ትኽእሉ እንተኾንኩም መንገድኹም ጥራይ ቀጽሉ፣ በዚኣ ጌርኩም ጫፍ ጫፍ እንዳገበርኩም ክሳብ ተሰነይ ይብለኒ። ዋ፣ ምልስ ይብል ሕጂ ኣነ። እሞ እዚ ውጉእ ኣይበልዑ፣ ኣይተሓከሙ፣ ከመይ ክኸዱልና እዮም እዚ ኩሉ ውጉእ ናይዚ ግንባር ኣብዚ ዘሎ? ኣነ ክበኪ ዝኽእል ይብለኒ፣ ሰለስተ ኦክስፋም፣ ገረውኛ ብስኩት፣ ክልተ ከኣኒ ብሮቲን፣ ሓንቲ ከኣ ጸባ ሳኬት ይህበኒ። ነቲ ኦክስፋም ኣብ ነጸላ ገምጢለ፣ ንዕኡ ኣቀጣጢነ፣ በጻቢጸ፣ ንኹሉ እቲ ውጉእ መቸም ኣፉ ከም ዝኸፍት ይገብሮ። ድሕሪኡ፣ "ያ ጀማዓተል ኬር፣ ሕጂ እንታይ ክንገብር ኢና? ጸላኢ ዓዲ ቀሺ ሹር ኣትይዋ እዩ። ንባርንቱ ከኣ ክጓዓዝ እዩ። ሕጂ ንሕና ክንማረኽ ድና ብኾፍና? ሓዲኣ ንግበር፣ ንኪድ" ይብል። ኣብዚኣ ሕጂ መራሕ ሓይሊ ናይ እንዳ 31 ዝነበረ ኣለም ሽሙ፣ ኣነ እዚ ቦታታት ድሕሪ መስመር ነይረዮ እየ። በዛ ውሕጅ ውሕጅ ድምጻ እንዳሰማዕና እንዳተጓዓዝና ተሰነይ ክንከይድ ድሕሪ ዝኽእሉ ኮይኖም ረኣዮም፣ ኣነ ፈልጦ እየ ይብለና። ኣነ ኣይፈልጦን እየ እቲ ቦታ። ሕራይ። ሰሚዕኩም ኣለኹም? ሕጂ ክንማረኽ ዶ ኮና? ንኺድ። ሕራይ፣ ሕራይ ይብል እቲ ውጉእ። ሰለስተ ውጉኣት ግን ሓደ ሰተ እዩ፣ ምንክኤለ ሽሙ እንዳ ስንኩላን ኣሎ። ሓንቲ ከኣኒ ኣባባ ሽማ ጓል ፋና ንብላ። ሳልሳዮም ከኣኒ ኣይክእሉን እዮም። ክነልዕሎም ከኣ ኣይንኽእልን ኢና ንሕና። ነዞም ውግኣት ሰለስቲኦም ኣብታ ጽርግያ ኣሳግሩኒ ኢለ ኣብታ ጽርግያ ጸላም ገዲፈ፣ በቦምብኦም ሂበ፣ ነቲ ብሮቲንን ጸባን ተረፈን ሂብና። ዋእ፣ ማኪና ከምዛ ናተይ ብራርያ እንተረኸብኩም ክትማልኣኩም እያ። ተዘይረኸብኩም ከኣ ነብስኹም ሓዲኣ ትገብሩ፣ ንሕና ደኣ እሞ እዚ ኩሉ ህዝቢ ክማረኽ ዶ ኮይኑ ንኸይድ ኣለና ንብሎም። ሓራይ ይብሉና፣ ንኸይድ። ንሕና ሕጂ ንብገስ፣ እዚ መራሕ ሓይሊ ኣለም ንሱ ይፈልጥ እዩ ቅድሚት፣ ኣነ ምስኡ፣ እቶም ሓለፍቲ ሓለፍቲ ዝኾኑ ካብ ኩለን ክፍለ ሰራዊታት ዝነበሩ ከዓኒ ብክልተ ወገን ናይቶም ውግኣት ጌርና ቀስ እንዳበልና፣ ኣብሩኽ እንዳበልና፣ ገለ እንዳበልና ንኸይድ። እቲ ውሕጅ ድምፂ ኢና ንሰምዕ፣ ጎኒ ጎኒ ከኣ ንኸይድ፣ ጸልማት እዩ። ደሓር ሓባሪታት ስለ ንርኢ፣ ዋእ፣ እዞም ብጾትናስ ጠፊኦም ኢሎም ንዓና ትኩስዎ ይህልው ኢለ ናብታ ሓባሪ፣ ናብታ ሓባሪ እንዳበልናስ እቲ ውሕጅ ገዲፍናዮ ቦትኡ። ርሒቕና። ምስ ረሓቕና፣ በቃ ሱዳን ገጽና ተገምጊምና ተሰነይ በዚ ገዲፍናያ ንኸይድ ሉችታት ይርኢ። ኣብርኹ፣ ኣብርኹ። ዋእ፣ እንተ በለት ዓሊ፣ እንታይ እዩ እዚ ብርሃን ንሪኦ ዘለና? መካይን እዚአን ሎሪ ናይ ሱዳን እየን፣ ኖራ ይጽዕና ኣለዋ። ኣብርኹ ጥራይ ዕርፉ። ደሓር ገባር ይመጹ ይርእዮኒ። ምን እንቱም ይባ? ሰላም ዓለይኩም። ዓለይኩም ሰላም። ምን ሸመጡ ለኩም? ሕና ምን ሱዳን። እሊ ብርሃን ንሪኦ ኣለና ሚቱ። እሊ ወሸሪፋይ ኣቴኩም። ዋ፣ ወሸሪፋይ ክትባል ኣሎ ድዩ? ኣይዋ። እንቱም እንቱም ልብሉና። ንሕና ጅኑድ ሕና እሊ ኩሉ ትርእዎ ኣለኩም መጀርሒን ቱ። ገበይ በዴት ምን ኢና። ወኣሃዱና ሸክም ኣላ ይንኣምር ይብሎም። ኣላ፣ ወዚ ሚቱ። ላላ፣ ባሩንቱ ሓደግኩማ? ኣይዋ፣ ሓደግናሃ። ኣይዋ፣ ደሓን ግን ነቕብላ ትብሎ። ደሓር ይብሎ፣ መን ስምካ ይባ? ኣነ ዓሊ እኩድ ልብሉን። ኣብዩ ዓሊ፣ እዘ እንሳ ሕደርዋ። 12 ገመል ሓርጭን ሽኮርን ገለን ትጸዓኑ እያ። እላ እንሳ ሕደርዋ፣ ሕና ባድያም ኣለና፣ ወሸሪፋ ይንኣተ፣ ከሰላ ይንኣተ፣ ግትንስኡና ትተሰነ። ኣላሁ ኣክበር፣ ይትበልሊ ማይ ዘልም ሃለላ ዓፍሽና ሸን ተሓድግዎ። ላላ የንሓድጉኒ፣ እላ ኣዳም እኳኒ እጀላኩም ወጀላ እላ ኣርደቱ ፍዳ ጋብ ኣላ። እሸግን ነብጽሑ። ኣማንኪ ትጣየቡኪ፣ ሓድራያ ለእንሳ ለኣናስ። ኣራጊፍዋ ማለት እየ። ኣማንኪት ኢሉ ዘን ኣግማል ኣራግፍ ኣቢሉ፣ ዘን ሽኮሩን ገሊኡን ኣራጊፍና ከዳዲና፣ እሎም ክልኦት ነፈር ለዓፍሽ ልዕቀቦ። ወንቱም ሰለስተ ሰነ ንስኡና። ኣብዘን ኣግማል የጋንን የለኹን፣ ደሎ እንተትኸውን ካብቲ ውጉእ ይፈልጥ ይሰምዕ ይኸውን። እቶም ቅጥን ዝበሉ ሰለስተ ገይረዮም። ሓደ ማእከል፣ ሓደ ንድሕሪት ገጹ ጥምት፣ ሓደ ኸኣ ንቅድሚት፣ ሰለስተ ኣብ ሓደ ገመል። እቶም ርጉድ ዝበሉ ክልተ ኣብ ሓደ ገመል ጌርና፣ እቶም መራ ደይክእሉ እተኸኣሉ፣ ንጽዕኖም። ተሰነይ ወስደና እዚ ሰብኣይ ንምለስ እንደገና ብለይቲ እዩ። ተመሊስና ኣብታ ብሎኮ ምስ ኣብጽሓና ግድም ተሰነይ ኢላ እታ ጀማዓትኩም ረኸብኩም ገከረውም እዩ ይብለና። ሓራይ ውርድ ኢልና ምስ ወረድና ከቢድ ብሬትና በዓል በራኺ ንረክብ። ወይ ኣልሓምዱልላህ ረኺብና ኣሃዱና ንብል። በራኺ ኣለኹም? ንብገስ ኣለና። ኣበይ? ክንብገስ ኢና። ዋእ፣ እሞ እዚ ውጉእ እንታይ ክገብሮ ኣነ? እዚ ዝብለኩም ናይ ምሉእ ግንባር 584 ውጉእ እዩ። ክነፍዕ እቲ መራሕ ሓይሊ ኩሎም ቆጻጺሩ፣ ድኹማቶም፣ ገሊኦም መንገዲ ተተሰዋኣና ሰብ ተጎዲልና ኢልና ቆጺርናዮም ኢና። 584 ውጉእ። ዋ፣ ኣነ ሕጂ በይ ክገብሮ እንቋዕ ኣሃዱ የርከብኩ እምበር እዚ ውጉእ እናሃለኩም እብሎም። ኣይ፣ ዓሊ ለክብቲ ኣከውሒ ናብ ዓሊ ብርሂም ኪድ ይብለኒ። ንዓሊ ይኸዶ፣ ዓሊ ከምዚ ከምዚ ምስ በልክዎ ዓሊ፣ ዋእ፣ እወ፣ ኣምጺእኽዮም፣ እወ፣ ሕክምናኸ? እንድዒ ሕክምና በዓል ወዲ ኣዘሪ ኣበይ ከም ዝኸዱ ግን ክሳብ ኣብዚኣ ኣብጺሐዮም ኣለኹ እብሉ። ሓራይ በሉ ኢሉ ዓሊ ንኩሎም ሓካይም በጠሎንን ሓይልን ጋንታን ኣውሪዱ ሳንጣታት ሒዞም እዚ ውጉእ ብምሉእ መጀመርታ ረድኤት ይግበሮ። ኣሎ ዝበሃል ናይቲ ኣሃዱ ኣብ ጀጅብኡ ጸንሐ ከኣኒ ሓሪጩን ገሊኡን የዕንግልዎ ማለት እዩ። ተዓንጊሉ ሰብ ሰለስተ እነትረ ነይረን። ነዘን ሰለስተ እነትረ ገሊአን ናይ መራከቢታት እዮም። በዓል ባንቴ ኣቑሑት፣ ሬድዮታት፣ ባትሪታት ዝጸዓነት እያ እታ ሓንቲ። ኣብ ርእሲ እዚአን ሰለስተ መኪና ነዚ 584 ውጉእ ኣብኣ ከም ሳርዲን ከም ዝድርደር ጌርካ፣ ዓሊ ቅጽልቲ ኣሃዱና፣ ኣነ ምስ ውግኣተይ በዛ መንገዲ ናይ ዓማ ዝነበረት ናይ ሩብዳ ንማእከላይ ሕክምና ኣብ ሩብዳ ኣረኪበ ንናቕፋ ከይደ እብለኩም። ኣብዚኣ ጉዳይ ናይ ህዝቢ ምስ ሕክምና ከይተጠቕሰ ክሓልፍ ዘይብሉ እዩ። ንሕና ሰራዊትና ብፍላይ ሕክምና ምስ ውግኣት ተኣሳሰረ ህዝቢ እዩ እቲ ካልኣይ ሰራዊትና። ስትሬቸር ዝስከም ንሱ፣ ውጉእ ዝስከም ንሱ፣ ምን ይገብረልካ? 12 ገመል ኣራጊፈ በየናይ ሓላፍነት እዩ ኣነ? እሸለሌክ ወለት እንትም ልብሉኒ እንታይ ደም ገበርኩ እየ? ግን ሰሚዖምኒ ብታ ሰዓት እቲኣ ተግቢረያ ከኣኒ። ካብ ባረንቱ ምስ ኣዝለቕና ዕለት 25 እቲ መወዳእታ ዝመፀ ዒር ወለድ ቀይሕ ቆቢዕ ዝተኸድነ፣ ስፓስታኪያ ዝተዓለመ ካብኡ ዝተማርኩ ከይተረፈ ወተሃደራት ሒዝናዮም ክሳብ ዓላቡ በፂሕና ምሩኻት። ኣብ መንጎ ዓላቡን ኣብ መንጎ ሃይኮታን። ፋይናል እንታይ ይኾኑ? እንታይ ኢና ክንገብሮም እዚኦም? ንሕና ነዚኦም ዲና መካይን ክንፈሊ፣ ነዚኦም ዲና ከነሳሊ፣ ግድል ኮይኑ ዓቢ ሕቶ ኮይኑ ደሲዥን ውሳኔ። ጸጉ ፍሳይ ሓላፍነት ወሲዱ፣ ድላይኩም ግበሩ በልዎም እንተኸይድና። ድላይኩም ግበሩ። ኣብ ሰለስተ ተገሚዖም። እቶም ዋንሰር ሓደ ሲሶ ንሕና፣ ዝወረደት ትውረድ ምስኦም ኢና ኢሎም። እቶም ሓደ ሲሶ ንሱዳን ኢሎም። እቶም ሓደ ሲሶ ናብ ኣሃዱታትና ክንምለስ ኢና፣ ናብ ደርጊ ኢሎም። ካብቶም ናብ ደርጊ ዝተመልሱ ብዙሓት ተረሺኖም። ከምኡ ሓበሬታ ነይሩና ዳሕራይ፣ እቲ ሓቂ ክዛረቡ ስለ ዝጀመሩ። ሓቂ ክዛረቡ ስለ ዝጀመሩ፣ ፈኒና ህዝባዊ ግንባር ድላይኩም ግበሩ ኢሉና ስለ ዝበሉ፣ እቲ ዘረባ ናይ ህዝባዊ ግንባር ፍትሓውነትን ናይ ህዝባዊ ግንባር ኣብ ኣተሓሕዛ ምሩኻት ዝነበራ ንጹር መርገጽን ስለ ዘብርህ፣ ጸላኢ ክጽመም ኣይከኣለን፣ ዝረሸኖም ነይሮም። ክፍለ ሰራዊታት 85፣ 52፣ 101 ባሮንቱ ሓሊፎም ናብ ዓዲ ቀሺ ኣብ ጉዕዞ ከለዉ፣ ጸላኢ ዓዲ ቀሺ ከም ዝኣተወ ስለ ዝተፈልጠ፣ ኣንፈቶም ካብ ዓዲ ቀሺ ብደቡባዊ ምዕራብ ገይሮም ንኣልባንያይ ገጾም ገስገሱ። ብሸነኽ ተኾምብያ ኣብኡ እውን ጸላኢ ድሮ ንዓዲ ቀሽን ጎኘን ተቖጻጺሩ፣ ቀዲምዎም ብታንክታትን መካይንን ንሃይኮታ ስለ ዝገስገሰ፣ ሃይኮታ ከይበጽሑ ብገረንፊት ንደቡብ ንጋሽ ተጠውዩ፣ ሩባ ጋሽ ማይ መሊኣ እኳ እንተነበረት፣ ብዘይ ከቢድ ሓደጋ ተሰግረ። እዞም ኣርባዕተ ሰባት ውሕጅ ወሲድዎም ዝበሃሉ፣ ክልተ ናተይ እዮም፣ ክልተ ኸኣ ናይ ወለይ። ስዒድ ድራክን እዮብ ጣዕምን መራሕቲ መሳርዕ እዮም። ኣብርሃም ጎይትኦምን በረኸ ገብረኣድሓኖምን ከኣ መድፋዕጅታት እዮም፣ ቀዳማይ ካልኣይን። እዞም ሰባት እዚኣቶም ሓበሬታ ስለ ዘይረኸቡ እዮም ናብቲ ውሕጅ ዝኣትዉ። ካብ ጸላኢ ድሕዘናስ ውሕጅ ሰደና ኢሎም እዮም ናብ ውሕጅ ዝኣትዉ። ምስ ወሰዶም፣ ገፊዑ ክዳውንቶምን ብረቶምን ወሲድዎም። ድሕሪ ሳልስቲ ተጠዊና ከምዚ ክበሃል ጸንሐ። ሽዑ ጋሽ መጺኡ ብእምኒ ሓጀር ዝመጸ ጸላኢ እውን ጉዕዘና ስለ ዘሰናኸሎ ናበይ ኢና ንኸይድ? ጋሽ ሰጊርና ንበዓል፣ ንውሽጢ ንደቡብ ገጽና ኢና ንኸይድ። ከባቢ በዓል ጸሊም ርእሱ ምስ ከድና ኣብ ጉዕዘና ኣብ ኣጓሮ እዮም ዝጸንሑና እዞም ሰብ እዚኣቶም። ካልኣይ ክፍለ ጦር ኣብ ግንባር መጎሎ 25 ነሓሰ 1985 ሰዓት 2 ለይቲ ደድሕሪ ክፍለ ሰራዊት 85 ገስጊሱ ሰዓት 8 ንግሆ ባሮንቱ ኣትዩ ባንዴራ ኢትዮጵያ ሰቐለ። ምዝላቕ ከኣ ወዋናኻ ድለ እያ ነይራ። ከም ሓቂ ህዝባዊ ግንባር ኮይኑ እዩ ነታ ምዝላቕ እቲኣ ኣወሃሂዱ ሰጊርዋ እምበር፣ ንሕና ከምዚ ዝብሎ ዘሎ ከኣ ጸሃይ ከኣ ክልተ ዲና ሰለስተ በቲ ምስ ከድካ በቲ ምስ ከድካ ዝኣልየካ ይብልካን። ኣብ መጨረሻ መዓት ዶኮሜንትታት ናይ ጸላኢ ዝተረኽበ ኣብቲ ናይ ባሮንቱ ገዛና ነይሩ። ዓበይቲ መሳርሕታት ክኸውን ኢልና ዝጠርነፍናዮ ነይሩ። ኣብ መጨረሻ ኣነን ዳኛውን እዛ ዓንተቦ ክትጥቀስ ከላ ህዝባዊ ሰራዊትና ገዲፍዎ ገለ ክትበሃል ከላ ኣብ ባሮንቱ ኢና ነርና። ሕጂ የገድስ እዩ ዝበልናዮ ንብረት ኣብ ዝባንና ሓዚልና ገለመለ ገለመለ ቴፓት ዘና ኣርባዕተ ስፒከር ዘለዋ ኣብ መጨረሻ እንዳኸድና እንዳደኸምና ነታ ቴፕ ንድርብያ። ኣየነይቲ ካበየነይቲ ትመርጽ? ኣብ መጨረሻ ንሕናን ካዝናናን ጥራሕ ተሪፍና። ነቲ ወረቓቕቲ ከማን ኣንዲድናዮ። ኣብዚ ክነዝልቕ ከለና ንዓና ከም ወተሃደራዊ ዕጥቂ ስንቅን ከቢድ እዩ ነይሩ። ምኽንያቱ ኣብዚ ሕጂ ቤት ማእሰርቲ ዘሎ ናይ ክሰታ ከባቢ 20 ማኪና ንብረት እዩ ተኸዚኑ ነይሩ ማለት እዩ። ሽዑ ብቐረባ ኣብታ ሰዓት እቲኣ ዝመጸ ገብረሲላ እዩ ነይሩ። ዋላ ሓንቲ ዝግበር ነገር የለን። መካይን ኣይመጻኹምን እየን። እዘን ሰለስተ ማኪና ግን ሂቦምና ኣለዉ። ንሕና እዘን ሰለስተ ማኪና ደኣ እንታይ ክኾና ተባሂሉ፣ በቲ ሽዑ ኣጠማምታና እውን ከም ኣገዳስቲ እንሪኦ ኣብ ዕጥቅና ባትሪ እዩ። እቲ ባትሪ ዓቢ፣ ባትሪ ንእሽተይ፣ ከምኡ ኣገዳሲ ንብረት ጽዒነን ከም ዝኸዳ ገይሩ። ከምኡ እቲ ዘይክእሉ ኣባላትና፣ ከምኡውን ሓደ ሓደ ነቲ ወታደራዊ ኩነታት ተጠቂምና ንብሎ ንዕነቃጽል። መወዳእታ ግን ህዝብኻ ንህብ ኣለና። ህዝቢ ንኹሉ ኣብቲ ከባቢ መጸ ውሰዶ ኢልና፣ ንብረትና ጸላኢ ጥራሕ ክወድቕ ኢልና፣ ንዕኡ ዝነድድ ኣንዲድና፣ ዝዕደል ዓዲልና፣ ነቲ ህዝቢ ኩላ ነገር ካብኣ ንኺድ በሉ እንዳበልና ብሪማ ካንተሪ። ኣብ ግንባር ኮቶብያ ካልኣይ ጥሙር ሓይሊ ዕለት 24 ሰዓት 14:45 ጀመሮ መጥቃዕቲ ወገን እናንሰሓበ ከሎ ደድሕሪኡ ቀጺሉ 25 ነሓሰ ሰዓት 16 ጠቕሊሉ ባሮንቱ ኣተወ። ንጽባሒቱ 26 ነሓሰ 14 ክፍለ ጦርን 16 ሰንጠቕ መካናይዝድ በርጌድን ካብ ባሮንቱ ጎኘ ኣብ መደበር ክፍልታት ውድብ ዝነበረ መዓስከር ኣተወ። ሳልሳይ ክፍለ ጦር ድማ ኣርባዕቲኦም በርጌታቱ ሒዙ ንዳህሳስ ካብ ባሮንቱ ተንቀሳቒሱ 26 ነሓሰ ሰዓት 3 ለይቲ ኩልኩ ኣተወ። ሕጂ ኣብ መወዳእታ ፀሓይ ምስ ዓረበ፣ ነዘለ ከም ዘለና ዘግብር እቲ ዕላማና ንኩልኩ ገፅና ኸድና። ካብ ኩልኩ ንፎደ ከድና። ካብ ፎደ ነዊሕ ጉዕዞ እዩ። ኩሉ ብግማልን ብእንግዳዕኻን እዩ። ተኾምቢያ ኣቲና፣ ተኾምቢያ ኣቲና፣ ኸንኮ ኢና ንሰግር ነርና፣ ኸንኮ እውን ተሰጊሩ። እዲ ብትሌና ዓፊንካ ኢኻ ተስግረን ብትኾንካ። ክረምቲ ከዓ ስለ ዝኾነ። ኣብቲ ዓዲ በርበረን ደርሰናይን ዝበሃል ኣከባቢና ነርና። ብጠቕላላ ኣንፈትና ምዝላቕ ስለ ዝነበረ፣ ኩሉ ውሕድና ከዓኒ ማነጅ ክንገብሮ ስለ ዘይንኽእል ቀቢርና። ኣብ ኩልኩ እቲ ቀንዲ መዓስከርና ጌርና፣ እቲ ዝድለ ስራሕ ንክፍሊ ኣፅዋር ዝምልከት ወይ ንክፍሊ ዕቃ ብረት ዝምልከት ነካይድ ነርና። ካብዚ ምናልባት ድሕሪ 52 መዓልታት ትመስለኒ እቲ ናይ ምዝላቕ ኩነታት፣ ኣብ ድሕሪ ቀትሪ፣ ይንገረና፣ ጀነራል ተኽላይ ሃብተስላሴ። ምናልባት ኣብዚ ንሕና ክሳብ ሸውዓተ ሸሞንተ ፅዕነት ማኪና ነይረና ናሽኡ። እንተኾነ መካይን ኣብቲ ግዜ ክመፃና ስለ ዘይከኣላ እቲ ናይ ምዝላቕ ኩነታት ሓደ ሓደ ዝመስለና ስራሕ ናይ ምቕባርን ናይ ገለን እናገበርና ፀኒሕና። ኣብ ከባቢ ፍርቂ ለይቲ እተን ንደልየን መካይን መፅአናና ማለት እዩ። ካብዚ ነዘን መካይን ክንፅዕን ክሳብ ሰዓት 5 ወጋሕታ እታ ናይ መወዳእታ መኪና ፅዒና። ኣብ ከባቢ ሰዓት 3 ኸውን ወጋሕታ ተኽላይ ሃብተስላሴ መፂኡ፣ "ደንጒኹም ኣለኹም፣ ፀላኢ እውን ንዓዲ ቀሺ ገፁ ይኸይድ ስለ ዘሎ መገዲ ክዕፆ እዩ፣ ቀልጥፉ" ኢልና ብኣካል መፂኡ። ዝኾነ እቲ ስስዐ ስለ ዝነበረና ኣፅዋር ከይተርፍ፣ ነዚ ወዲእና ሰዓት 5 ከም ዝጠቐስክዎ ኣብቲ መላገሲ፣ መሐወሲ ናይ ባረንቱ ኣቲና ካብኡ ንሪማካንተሪ ንዳሴ እዩ ኮይኑ ጉዕዞና ማለት እዩ። ባረንቱ ተቋፃፂሩ፣ ዋላ እቲ መስመር ንሕና ንጥቀመሉ ዝነበርና ናይ ሃይኮታን ሳዋን ዝሰግረሉ እሱ ተቋፃፂሩ ዳርጋ ኣብ ከበባ ኣእቲና ማለት እዩ። ብኡ መሰረት እውን ፀላኢ እንዳደፍዐ ስጋዕ ሽላሎ በፂሑ። ሕጂ ብኡ፣ እተን ማካይን ሃንደበት ዳርጋ ሽዱሽተ ዝነበራ ናህና 21 ኮይነን ማለት እዩ። ሕጂ 21 ማኪና ኣለዋ፣ ፀላኢ ይደፍእ ኣሎ። ሓንቲ ክትግበር ዘለዋ ትቕበር ቅበሩ። እቲ ክውሰድ ዘለዎ ስጉምቲ ንውሰድ ተባሂሉ። ብኡ መሰረት እውን ዋላ እቲ ናህና ሓይሊ እውን ክከላኸል ኣይክእልን እዩ ነይሩ ሽዑ። ሽዑ ንሕና ኣንቶረ ነርና፣ ካብ ኣንቶረ ተከዚ ኮይድና ማለት እዩ። ኣብቲ ተከዚ ሕጂ ኣዳሊናዮ ዘለና ቦታ። ሕጂ ነዘን 21 ማካይን እንታይ ክገብር ኣለወን? ፀላኢ ከዓ ክወስደን የብሉን። ሕራይ እተን ሽዱሽተ፣ እተን ሰለስተ ንቀብረን ኢና ኢልና ቀቢርናየን። ክልተ ከዓ ናይቲ ግንባር ናይ ተኽላይ ሃብተስላሴ ቶዮታ ነይረን። ሕጂ ብድምር ሓሙሽተ ማካይን ቀቢርና ማለት እዩ። እተን ክልተ ባዕሎም እዮም ቀቢሮመን፣ ናይቶም ዞባ፣ ናይ ዞባ ናይ በዓል ተኽላይ ሃብተስላሴ። እተን ሰለስተ ንሕና ቀቢርናየን። ብዝተረፈ ሰለስተ ምስ ቀበርና ሕጂ ካብተን 21 17 ኣለዋ ማካይን። ኣብዚ ምናልባት፣ ናይ ተኽላይ ሃብተስላሴ ንኣሽቱ መካይን ነይራና፣ ሓደ ሳምሶም ዝብልዎ፣ ሓደ ከዓ ግርማይ ኣሰፋው ዝብልዎ ዝሓዘን። በዚአን ጌርና እንዳኸድና ሓንቲ ዓባይ መኪና ናህና፣ ዝሓዘት ቦምባ ቢተን፣ ካልኣይቲ እውን ኦራል ነይራ ነዳዲ ዝፀዓነት። በዓል ወዲ ፈጠረ፣ በዓል ወዲ ሙሴ ሃይለ ዝብልዎም ናይ መጓዓዝያ ነይሮም። ነዳዲ ወዲኣ ተባሂላ ካብታ ናይ ኦራል ፊስቶታት ክመልእዋ ፈቲኖም ኣብያቶም። እንደገና ኣርያ ስሒባ ተባሂሉ ኣርያ ከውፅኡላ ፈቲኖም ኣይሰለጠን። ብዝኾነ ኣብ መንጎ እዚ ፀላኢ እቲ ክፀናፀነና ዝሓደረ፣ ንሕና ኣብታ ፅርግያ ምስ ከድና ምስቶም ናይ ተኽላይ ሃብተስላሴ ሬድዮ ክንፍትን ኢልና፣ መፂእዎም ፀላኢ ማለት እዩ፣ እንዳተኮሰ ንክልቲአን እተን ማኪና ኣትሪፍወን። ንሶም ኣባላት መጓዓዝያ እዮም ነይሮም ኩሎም። ተተሓሒዞም ኢድ ንኢድ ኣብቲ ናይ ጋሽ ውሕጅ ኣትዮም ካብኡ ንገረንፊት ሰጊሮም ማለት እዩ። ሕጂ 18 ማካይን እንታይ ይገበራ? ፀላኢ ኣብ ሽላሎ በፂሑ። ንሳሕል ከይከዳ እቲ መስመር ሃይኮታ ተዓፅዩ። ንሱዳን ከይከዳ እቲ ፅርግያ የለን ንሱዳን ዝሕለፍ። ሓፊርሲ ድሓር እዩ ተፀሪጉ። ኣይነበረን ፅርግያ ሽዑ። ሕጂ ፀላኢ ብሽላሎ ጥራይ ዘይኮነ እንኮላይ ብኣንቶረ እውን፣ ብኣንቶረ ገፁ እውን ይመፅእ ነይሩ። ንተከዘ ሰጊርና ንዓዲ ገሹ ከይንክስታይ ክንገብረን እቲ ሩባ ኣሎ። ሕጂ እዘን 18 ማካይን እንታይ ስጉምቲ ወሲድና? ፀላኢ፣ መታን ጎቲቱ ከይወስደን ወይ ኣተስቲኡ ከይወስደን እቲ ክሞልቕ ዝኽእል ኣመላሊቕና። ክሞልቕ ዝኽእል ኣመላሊቕና። ኣብዚ ሕጂ ብዝተኽኣለ መጠን እተን ማካይን ሓደ ፀላኢ ዘይወስደን ኩነታት ክፍጠር፣ ንስኻትኩም ከዓ ክትከላኸሉ ይትኽእሉን ኢኹም። እንድሕር ደኣ ዝኸፍአ ዘወርስ ትመፂ ግን ኣቃፀልወን። እተን ማካይን፣ እተን 18 ንብለን ዘለና ክቃጸላ ክእላ ኣለወን። ምኽንያቱ ጸላኢ ሒዝወን ከይከይድ። ጽቡቕ ኣጋጣሚ ኮይኑ እንታይ ከም ዝኾነ ምኽንያቱ ብዘይተፈልጠ ጸላኢ ካብ ሽላሎ ንድሕሪት መለስ። ክፍለ ሰራዊት 61ን ሜካናይዝድ 74ን ብመስመር ሃይኮታ፣ ተሰነይ፣ ዒላ ዓብደላ፣ ግርማይካ፣ ርብዳ ንናቕፋ ኣተወ። ግንባር ምኽፋት ኣብ ባርካ ዕላማና ስለ ዘይነበረ፣ ውድብ ተገደፍናዮ ሓይሽ ዝብል ውሳኔ ስለ ዝተወሰነ፣ ከመይ ጌርና ንብረትናን ሰብናን ጠርኒፍና ኣብ ውሑስ ቦታ ንኣቱ እዩ እቲ መምርሒ መጺኡ። ብኡ መጠን ከኣ ብዘይ ዝኾነ ይኹን ጸገም ኣሃዱና ብፍላይ ብርጌድ 13 ደሓር እውን ተደሪባትና ነይራ። ኣብቲ መወዳእታ መዓልቲ ገለ ቦጣሎንታት ናይ 81 ገሊአን ከኣ በቲ ናይ ኬሩ ከይደን ክሓግታ ተገይሩ ነይሩ። ግን ተጠርኒፉ እቲ ኣሃዱ ጽርግያ ዓዲ ቀሺ፣ ተሰነይ፣ ኣዲባራ፣ ግርማይካ ጌርካ ምውጻእ ከም መደብ ተወሲኑ ማለት እዩ። ጽቡቕ ኣጋጣሚ ኮይኑ ንሕና ኣጽዋራትናን ሰብናን ጽዒንና ኣቐዲምና ስለ ዝወጻእና፣ ምናልባት ንዓና ብዙሕ ጸገማት ነይርና ክብል ኣይክእልን ኣብቲ ናይ መጀመርያ እዋን። እቲ ካልእ ኣሃዱታት ግን ክሳብ ወጋሕታ ስለ ዝተጸበየ፣ እዚ ገሊኡ ንደቡብ ገጹ ተሃትሎ ኣዝሊቑ፣ ገሊኡ ተሃትሎ እዚ ንድሕሪት ገጹ ተሃትሎ ስለ ዘዝለቐ፣ ምናልባት ንዑ ጸገማት ነይርዎ እዩ። ንሕና ግን ጸገምና እንታይ እዩ? ጸላኢ ሳዋ ኣትዩ፣ ከባቢ ሳዋስ በጺሕዎ። ሕጂ እቲ ኣቐዲምና ሒዝናያ ዝመጻእና መስመር ተዓጽዩ። ታንክታት፣ መዳፍዕ፣ ረሻሽ ተሃሎ ጽዒንካ ተሃሎ እዚ ብኡ ክትከይድ ብጣዕሚ ተሃትሎ ሓደገኛ እዩ። ዳሕራይ ዋላ ብቐትሪ እውን ስለ ዝነበረ እቲ ምኽንያት ናይ ነፈርቲ ስክፍታ ኣሎ ኩሉ ግዜ። ሰክፈና ናይ ነፈርቲ እዩ። ሕጂ እቲ ኮይኑ እቲ ብዘየገድስ ግን እታ መዓልቲ እቲኣ እታ ንጽባሓይቱ እታ ዘዝለቕናላ ንጽባሓይቱ ኣብ ሃይኮታ ውዒልና ጸላኢ ካብ ባረንቱን ከባቢኡን ነፈርቲ ክወጻ ኣይከኣላን። ገበይ ኣላቡ ጀሚርና ቀዳማይ ኩለን እተን ውግኣት ዝጸዓና ተሰሪዐን ሰን እየን ዝንቀሳቐሳ ነይረን። ድሕሪኡ እዚ ኩሉ ናይ መካናይዝድ ኣሃዱታት እቲ ኣጽዋሮም ካልእ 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 ሰን ዝጸዓና እየን ዝስዕባ ነይረን። ሳልሳይ ከኣ እቲ ስንቂ ዝጸዓነ ናይ መጓዓዝያ። ሕጂ ብኸምኡ ኢና ተጓዒዝና። ሕጂ ካብ ግርማይካ ክንብገስ ከለና እቲ ጎልጎል ናይ ባርካ ስለ ዝነበረ ኩላህና ብዝጠዓመና ኢና ንኸይድ ነርና። እሱ ሕጂ ዶሮና ዒግ ክብል ከሎስ ጸላኢ ክርእየና ዝብል ፍርሓት ነይርና። ኣላት ኣሃዱ ሕጂ ኩሉ ኣሳርና ሒዙ ከይዱ ድሕርና ናይ በዓል ዓሊ ኢብራሂም ኣሃዱ ምሳና ኣርኪባትና ሓዊስና። ካብኡ ብግርማይካ ኢና ክንከይድ ማለት እዩ ሕጂ። ምኽንያቱ እቲ መስመርና ተዓጽዩ ኣሎ። ኣብኡ ተሃሎ በዓል ወዲ ሰሎሙን፣ እዚ በዓል ወዲ ሓጎስ ስለ ዝነበሩ፣ ብዝተኻእለ መጠን መስመር ተሃሎ እዚ ዶብ ናይ ሱዳን ሒዝኩም ትኸድሉ መንገዲ ክትፈጥሩ ክትክእሉ ኣለኩም፣ ተጠንቂቕኩም ተባሂሉ። ንሕና ብወገንና ኩላና ሕጂ እቲ ጽቡቕ እንታይ እዩ? ብሓባር ኔርና ኩላና። እዚ እቶም ማእኸልነት ክፍለ ሰራዊት ይኹን ዋላ ማእኸልነት ብርጌድ ብሓባር ስለ ዝነበርና፣ እንታይ ይሕሸና እናተባሃልና እናተረዳዳእና፣ ኣቐዲሙ ብዛዕባ እቲ ከባቢ ኣፍልጦታት ናይ ገለ ብጾትና እውን ስለ ዝነበረ፣ ንሕና ኣብ መንገድና እቲ ይሓይሽ ዝበልናዮ ተኺልካ ካብ ሃይኮታ ተበጊስካ ንግርማይካ ምእታው፣ ካብ ግርማይካ ኸኣ እንተ ደኣ ብመሬትና ክንሰግር እንድሕሪ ክኢልና እቲ ዝበለጸ ተዘይኮይኑ ግን ዋላ መሬት ሱዳን ኣቲና እውን ክንሰግር ንኽእል ኢና ዝብል እምነት ሒዝና ኢና ተበጊስና። ካብ ፖርት ሱዳን ሕጂ መን መጺኦምና? መሓሪ ደበሳይ መጺእና። መሓሪ ደበሳይ ምስ ሻንጥኡ ማለት እዩ። ዝኾነ ይኹን ነገር ተሃልዩ ኮይኑ ሓላፍነት ክስከም። እቲ ካልእ መንገዲ ዓብዱላ ሙሳ ኣብቲ ከባቢ ነይሩ። የማነ ተስፋይ ከኣ ናይ እንዳ ናይ ጸጥታ ናይ ስለያ ስለ ዝነበረ፣ እዞም ሰለስተ ሰባት እዚኣቶም ንዓና እውን ክሕግዙና፣ መንገዲ ክመርሑና ሓላፍነት ተዋሂቡ መጺኦምና ማለት እዩ። ክልተ መዓስከር ናይ ጸላኢ ሓሊፍና ማለት ናይ ሱዳን ሓሊፍና። ኣብታ ቀዳመይቲ ክንሓልፍ ከለና ወጋሕታ ስለ ዝነበረ እቶም ሰራዊት ሰንቢዶም ወጺኦም። ክዛረቡን ኣይከኣሉን፣ ሰንቢዶም ወጺኦም። ገሊኦም ብረት ሒዞም፣ ገሊኦም ከኣ ወጺኦም። ዳሕራይ ወሪድና ነጊርናዮም፣ ንሓልፍ ኢና ዘለና ምሰልናዮም፣ ዋላ ሓንቲ ይበሉናን ሱቕ ኢሎም መዓስከሮም ተመሊሶም። እታ ካልኣይቲ እቶም መራሕቲ ተጋግዮም ክንዲ ርብዳ ምስ በጻሕና ንምብራቕ ገጾም ወይ ንሩባ ባርካ ክንዲ ስታይ ዘምርሑ ትኽ ኢሎም ቀጺሎም። ሕጂ ኣበይ ኣእትዮምና? ኣብቲ ካልኣይ መዓስከር። ሕጂ እታ ቶዮታ ከኣ መሪሓትና ትኸይድ ስለ ዝነበረሲ ክንቆጻጸር ኣይከኣልናን። ንሳቶም እዮም እቶም መራሕቲ መንገዲ ማለት እዩ። ምስ መሓሪ ደበሳይን ገለ ኣባላት ናህናን ነይሮም። ብረታት ኩሉ ተሓባእ ተባሂሉ ብረት እዩ እቲ ጠንቂ ናይ ዘይምሕላፍ። እቲ ናይ ውጉኣት ብረት ኣብ ትራእስ ናይቶም ኣባላት እተን መካይን ሕጻ ስለ ዝነበረን ኣብኡ ከም ዝሕባእ እዩ ተገይሩ። ሕጂ እንድሕሪ መጺኦምኹም ተቐንዘው ኢና ተባሂሉ ይበሉ። ቅልቅል እንድሕር ኢሎም ተእው ይወርዱ እቶም ወታደራት። እቶም ናህና ኣውቲስታታት ከዓ ኩሉ ብረታት ኣብ ርብዳ ከለና ፋሕፋሕ ኣቢልኩም ኣብ ስኳርታ ጎማ የእትዎ እዩ ተባሂሉ። ኣብ ስኳርታ ጎማ ይኣትዩ። ሕጂ እዚ ካብዚ ወፃኢ እዛ ንብላ ዘለና ብረት ሕጂ ስቕ ኢሉ ብሸለልትነት ዘቐመጠ እዩ። ሕጂ በዓል መሓሪ ደበሳይ ዝኽፈል ከፊሎም፣ ምርድዳእ ገይሮም፣ ኩሉ ነገር ላዕልን ታሕትን ኢሎም ይኺዱ ይበገሱ ምስ ተባህለ፣ እቲ ስቕ ኢልና ማኪናና ምስ ተሰራዕና እያ ትርከብ ዘላ እዛ ብረት። ብረት ሽዑ ክንከይድ ስለ ዘይከኣልና፣ ብረት ተረኺባ ኢሉ ምሳና እያ ነይራ እታ ማኪና ኣብታ ጥቓና። ከምዚኣ ገይርዋ እቲ ወተሃደር ኣብ መወዳእታ እታ ነገር ፋሕ ኢላ ማለት እዩ። ኣብ ግርማይካ ምስ በጻሕና፣ ጸላኢ ኣቐዲሙ ንሳዋ ኣትዩ ስለ ዝነበረ፣ እታ መስመር ከኣ ንሳ ስለ ዝኾነት፣ ንበዓል ርብዳ ትኸይድ። ገለ ኣሃዱታት፣ ብፍላይ እቶም ውጉኣት ሒዘን ዝነበራ መኻይን፣ ገለ ሓለፍቲ ስለ ዝጸንሑና ብመን ኢኻ ትብሎ፣ ብግርማይካ፣ ንሱዳን ኣትዮም። ናይ ኤምዳድ ጥራይ ክሳብ 50 ነይሩ፣ ውጉኣት ከኣ 20 መካይን ነይረን። ሕጂ ንጸጋም ይኸዱ። ጸጋም ምስ ከዱ፣ እቶም የማነ ዝሓዘና ንርብዳ ቀልጢፍና ተኣሊና። እቶም ውጉኣት ግን ትኽ ኢሎም ንሱዳን እዮም ኣትዮም። ሱዳን ገሪምዎም። ያ ለጢፍ፣ ያ ለጢፍ። ክንዱ ዓይነት ውጉእ ሪኦም ኣይፈልጡን እዮም። ተሸጊሮም። ሕጂ ኣብቲ መዓስከር ምስ ኣተና፣ እቲ መዓስከር ከዓ ሰንቢዶም። ጸረ ኣየር ኣለዎም፣ ገለ ኣለዎም። ሕጂ ንሕና ከምዚ ኢልና ኢና ንቦታና ክንሓልፍ። እሞ ተጋጊኹም እንዲኹም። እወ ተጋጊና በሉ ደሓን ክንነግሮም ኢና ንከሰላ። እቲ መእዘዚና ወይ እቲ ሳይና እሱ ስለ ዝኾነ ካብኡ ሓበሬታ ጥራይ እሳ ክንገብር ኢልና ኢሎም። ዳርጋ ሓደ መዓልቲ ውዒልና፣ ጽባሒቱ ንርብዳ ተመሊስና። ቀረባ እዩ፣ ካብ ርብዳ ናብታ መዓስከርሲ ቀረባ እዩ። ኣብኣ ተመሊስና፣ ሩባ ባርካ ውዒልና። ሩባ ባርካ ሽዕኡ ስጋብ ሕጂ ኢሎምና። ዓሊ ብርሂም ጸዊዑ ኣብኡ ከም ዘለኹ ፈሊጡ፣ እሳቶም ብእግሮም እዮም መጺኦም፣ ተራኺብና። ሕጂ ኣብኡ ጸላኢ ስጋብ ሕጂ ኣበይ ከም ዘለና ኣይፈለጠን። ካብ ብሕጂ ግን ትጥንቀቑ። ካብኡ ብባኑና ደይብና ዴባ ኣቲና ማለት እዩ። ኦልኤፍ ትብላ መጺና። ኣብ ኦልኤፍ ኣብ መጽእ ከለና ብርቱዕ ጸሓይ ነይሩ፣ ጽቡቕ ማይ ኣህሪሙና። ድሕሪኡ ወጋሕታ ተበጊስና ኣብቲ ሩባ መጺና ናይ መን ትብሎ ንሰግረሉ። ዴበ ትብሎ ዋላ ውሒዝ ነይሩ ጠጠው ኢሉ። ሕጂ ምስጋር ሓይሽ ተባሂሉ መጀመርያ ግዜ መልእኽቲ ኣነ ሕጂ ንቤት ጽሕፈት ገይረ። በዓል ኣደ ፈርቅን ሮበዳን ከምዚ በጺሕና ኣለና። ሕጂ ሸርኢት ከነብል ኢና። ብሸርኢት ነዳዲ በንዚንን ናፍጣ ስደዱልና ኢልና። ዴባ ምስ በጻሕና ኣብዚ ሰለስተ መዓልቲ ዕርፉ ተባሂልና። ሰለስተ መዓልቲ ከብቲ ሰዲዶምልና፣ ካልእ ስንቂ ሰዲዶምልና፣ መጥባሕትና ሽዕኡ ጽቡቕ ገርና ኣሊናዮም ነቶም ሕሙማትና ማለት እዩ። ካብ ድኻምን ካብ ገለን፣ ካብ ጽምእን፣ መጥባሕቲ ዘድልዮ መጥባሕቲ፣ ካልእ ሕክምና ዘድልዮ ሕክምና ጌርና ኣብኡ ሰለስተ መዓልቲ ኣጻፊፍና ወዲና ማለት እዩ። ውግኣትና ንመጀመርያ ዝቐበርናሉ፣ ኣብቲ መዓስከር ከለና ሓሓቢእና ንቐብር ነርና ገለ ቁሩብ። ካልኦት ግን ኣብ ማኪና ተሰዊኦም ስቕ ኢሎም ተሰኪምና ኢና ተጓዒዝና እቲ ኩሉ ጉዕዞ። መወዳእታ ሩባ ባርካ ምስ በጻሕና ብግቡእ ስውኣትና ቀቢርና ማለት እዩ። ኣብቲ ጉዕዞ ከምቲ ዝብሎ ዘለኹ ምዝላቕ ስለ ዝኾነ ምስ እቶም ሓካይም ኣዝዮም ይሽገሩ ከም ዝነበሩ፣ ኤምፒጂን ከይተኽሉ፣ ኤምፒጂን ኣይትከልን እዩ። ዳርጋ ከምዚ ብድሮፕ ነቲ ኤምፒጂን ሲ ይህቡና ከም ዝነበሩ ቁሩብ ርድኣኒ። ምስኡ ቁስሎም ዝሕስኽ፣ ኣብ መንገዲ ከኣ ኣብ ዝኸድናዮ ከኣ እንታይ ይዝክር ከኣኒ፣ ኣብ ሓንቲ ጉዕዞ ምስ ከድና ናይ ግድን ስውኣት ኣለዉ ካብታ መኪና ማለት እዩ። ከምኣ መሊስና ንጓዓዝ። ኣብ ሓንቲ ዘዕረፍናላ ከዓ ናይ ግድን ስዋኣት ኣለዉ። እቲ ጉዕዞስ ብኸምዚ እዩ ነይሩ። ካልኣይ መካናይዝድ ክፍለ ጦር ዕለት 25 ነሓሰ ሰዓት 16 መሰልጠኒ ማእከልን መደበር ዕጥቅን ስንቅን ዝነበረት ሳዋ ኣትዩ። ንጽባሒቱ 26 ነሓሰ ድማ ንሓምሻይ ሜካናይዝድ በርጌድን ሻውዓይ ኣየር ወለድ በርጌድን ኣብ ሳዋ ገዲፉ ሰዓት 14:30 ናብ ሰበደራት ቀጺሉ። ኣብ ካርታ ጥቕሲ 7818 ድማ ሓዲሩ። ብ27 ነሓሰ ሰዓት 8 ንጎ ድማ ጉዕዞ ቀጺሉ። ሰዓት 18:30 ሰበደራትን ከባቢኡን ኣብ ትሕቲ ቁጽጽሩ ገበረ። ብ28 ነሓሰ ድማ ሰበደራት ዝበጽሑ ሳልሳይ ፓራ ኮማንዶ ሓምሻይ ታንከኛ ብርጌድን ሒዙ ሰዓት 19:15 ተሰነይ ተጠቓሊሉ ኣተወ። ጋሽ ዝሰገረ ክፍለ ሰራዊታት 85፣ 52፣ 101 ዝነበረ ኣንፈት ጉዕዞ ብመስመር ገረንፊት፣ ደርሰነይ፣ በርቀጠ፣ ማይ ሽግሊ፣ ኣንቶረ ሃዳሙ፣ ጸሊም ርእሱ፣ ባድመ፣ ዓዲ ተኽለ ሃይማኖት፣ ዓምቦሪ፣ ማይ ሓባር፣ መንሱራ፣ ሩባ ሰበር፣ ሂምቦል ቀጨጭ፣ ባክኒ፣ ዓዲ ዳምር፣ ከርከበት፣ ኩር ገይሩ ናብ ግንባራት ተመልሰ። ተዝልቅ ከለኻ፣ ክሳብ ክንድኡ ቅልጣፈ ሓዊሱ መምለሲኻ ዝዓግት ኮይኑ ስለዘይረኣየካ፣ ብዝተኻእለ መጠን በቲ ንቡር መንገዲ ክምለስ እዩ ተወሲኑ። ግን ኣይተኻእለን። ንምንታይ? ኩሉ እቲ መገድታት ናይ ምምላስ ዓጽይዎ። ንሕና ተሪፍና ኔርና። ሓንቲ ብርጌድ ናህና ካብ ሓሸንኪት ጸላኣይ ሳዋ ኣትይዎ ነይሩ እዩ። ሳዋ ከም ዘለዎ ጸላኢ ከይፈለጥና፣ ንሕና ነዚ ኩሉ ውግኡን ነዚ ኩሉ ሰራዊት ሒዝና ንጎ ሰዓት 8:30 ሰዓት 9 ሳዋ ኣቲና። ሳዋ ንሕና ዝኣተናሉ ጸላኢ ናይ ፍርቂ ሰዓት ድያ ዋላ ናይ ሰዓት ፍልልይ ንሳዋ ገዲፍዋ ጸኒሑና። ሓንቲ ክንገብር ኣይምኻልናን። ድኻም ኣለና። እዞም ኩሎም ውግኣት ኣለዉ። እሱ መዓያ ዘብሉን ታንከታትን ረሻሻትን ሰራዊትን እዩ ዘለዎ። ብድሕሪኡ ተኽላይ ንዓይ ድውለለይ እሞ ርክብ ንፈጥር። ኣብ ጎቦ ወፂና ማለት እዩ። እታ ናይ ኣላ ጎቦ በራኽ ናይ ሳዋ። ኣብኣ ወፂአ ምስ ተራኸብኮ ግርማይካ እዩ ነይሩ። ኣበይ ኣለኻ መሰለኒ? ሳዋ ኢለዮ። ሳዋ ከመይ ጌርካ ትህሉ? ሳዋ ተጋጊኻያ ኣለኻ። ሳዋ እኮ ጸላኢ ዘለዋ። እሞ ኣለኽዋ ኣነ። ሕጂ ትወጽእ ካብኣ። ኣይተኣማመነን። ክምለሰኩም እዩ። ዘይተደልየ ነገር ሓደጋ ክተምጻልና ኢኻ፣ ውጻእ ጥራይ ትብል ነይራ ናይ ተኽላይ ቁልቁል ዝኣኻ። ተኺልና ንበዓል ገረንፊት ኢና ሰጊርና። ከምኡ ጌርካ ማይ ሸግሊ። ሕጂ እቲ መደብ ንማይ ሸግሊ ቢልካ ተኺልካ ንክትቆርጽ ንሃኮይታ ተሓሲቡ። ጸላኢ ግን ሃኮይታ ቆሪጽዎ። እዚ ዘይሓሰብካዮ እንደገና ንኣንቶረ ገጽና ኢና ተጠዊና። በዓል ኣንቶረ ቢልና ማይ ሸግሊ፣ ማይ ቆቋሕ፣ ማይ ቆቋሕ፣ ማይ ዘጋሩ ዝበሃል መሬት ትግራይ ብኡ ኢና ንድሕሪት ኢና ተመሊስና። እቲ ኣሃዱ ዘዝለቕ ዝነበረ ዳርጋ ኣብ መገዲ እዩ ዝረኸብ። ንኣብነት 85 ኣብ ገለ ኣጋጣሚታት ብሓንሳብ ንኸይድ፣ ሓደ ሓደ እዋን ከዓ ነናህና መስመር ሒዝና ንኸይድ ነይርና። 101 እውን ከምኡ ነይሩ። መሬት ምስ ጸልመተ ጽርግያ ከረን ኣቑርደት ከም መቖርጽ ኮይኑ። ኣጋጣሚ ሕጂ እቲ ኣግማል ውሑዳት ዝነበራ በብታራተን በጠሎንታት እናተባራረና ኢና ንዐአን ነሳሊ ነርና። በጠሎና ናተን ነይራ ኣጋጣሚ ሽዑ ብድሕሪትና ነርና ማለት። ሕጂ እቲ ኣሃዱታት ሰጊሩ፣ ንሕና እናሰገርና ኣብታ ጽርግያ ኣብኡ ሕጂ ንእስ ዝበለ ብመጠኑ ናይ ጸላኢ ተኹሲ ኣጋጥመና። ኣብኡ ዕግርግር ኸውን፣ ገለ ኣግማል ሒዙ ዝኸይድ፣ ገለ ዝቃወም፣ መሸላ ስለ ዝነበረ ዘራእቲ እውን ዳርጋ ተራእየነት ኣይነበረን፣ ጸገማት ነይሩ እዩ። ኣብ መወዳእታ እቲ ዝነበረ እኸሎ ፋሕፋሕ ኢሉ ናይ ጸላኢ ብዙሕ ዓቕሚ እውን ስለ ዘይነበረ፣ ኣብዚ ግን ናትና ሕጂ ናይ ሰለስተ ኣባላት ምስ ብረቶም ሃለዋቶም ዝጠፍአ ነይርና ሽዑ። ሕጂ ንዕኦም ክትደሊ ኣብቲ ጽርግያ ምምላስ ኣብ ካልእ ኣጸጋሚ ስለ ዝነበረ፣ ምስ ዝነበረ ኩነታት ንኹሉ ገዲፍና ንብረትና ሒዝና እተን ኣግማልና ተዋሂብና ንሰበርና ወጺእና። ኣብ ሰበር ሕጂ ክፍለ ሰራዊት 96 እዮም በዓል ሂላል ተቐቢሎምና። ኣብ ጉዕዞ ናይ ምዝላቕ ከም ዝበልኩኹም ኣንቲ ነዊሕ ሸንኮለል ዕንክሊል ዕንክሊል እዩ። ኩሉ ነገር ዋላ መጽዓኛ ከይተረፈ እዩ ኩሉ ነብሰን ገጪቡ ተጋዳላይ ክደፍኦ እግሩ ቆሲሉ በሸቕሸቕ ኢሉ ጀኒኑ ካልኣይ እግሪ ሰሪሑ ብኽሻ ድዩ ብገለ ነቲ ቁስሉ ዝሽፍን እዩ ዝጓዓዝ ነይሩ። ዝብላዕ ነገር ኣይነበረን። ሓምሊ ሕመሉ ተባሂሉ። ከም ዘለዋ ዘይቲ የብላ፣ ገለ የብላ፣ ማይ ጥጥቕ ኣቢልካ ነታ ሓምሊ ተኣኪብካ ተበሊዑ። ኣብ ሂምቦል ቆጭጭ ምስ ኣተና ከዓ እዚ ኩሉ ሽግር ሓሊፉ ብላዕ ስተ ኮይኑ ኣብ ሂምቦል ቆጭጭ እቲ ጉዕዞ ናይ 17 መዓልቲ መሪር ጉዕዞ ናይ ምዝላቕ ዝበሃል እቲ ኣስታት 1200 ኪሎ ሜትር ኢለ ዝገመትዎ ክንደይ ጥሜትን ሃልክን ዝነበሮ ተወዲኡ፣ ብድሕሪኡ ናብ ናቕፋና ተመሊስና። ምስ ኣዝለቕና ካብ ኣሸሺ ኣብ ሃይኮታ ኣብ ክልተ ኢና ተገሚዕና። እቲ ዝኽእል ብእግሪ ንምዕራብ ክኸይድ፣ እቲ ዘይክእሉን ደቂ ኣንስትዮን ዘለዎ ከዓ ንሃገር ንክድይቡ። ሕጂ ንግሆ ሃገር ምስ ኣተና፣ ኣታካ ሰዓት 8 ኾኑ ምስ ኣተና፣ የዕርፉ፣ ንየማን ገጽኩም ተኣሊኹም ኣዕርፉ ምስ በሉና፣ ነፈርቲ መጻ ንግሆ ማለት እዩ። ነፈርቲ መጺአን፣ ነዚ ብምሉኡ ብሉጽ ዝነበረ ተጋዳላይ፣ ዋላ እውን ህፃናት ነይሮም ከዓ ክቕበሉና ኢሎም ዝመፁ ደቅናኡ ማለት እዩ። ነፈርቲ መፅአን 16 ብሉፃት ኣባላት መስዋእቲ ኣጋጢሙና ማለት እዩ። ራካል ዝበሃል ህፃን ቆልዓን ኣብ ሓንቲ እዋን ብሓንቲ ቡባ ተሰዊኦም። ሽም ናይቶም ስውኣት ሙሉጌታ ጸጋይ ተኽለ፣ ብእምነት ተኸስተ፣ ወልደ ዮሃንስ ነጋሽ፣ ዮሃንስ ዘሚካኤል፣ ረዘነ ተስፋይ፣ ብርኽቲ ኣምለሶም፣ የሺ መስፍን፣ ኤፍሬም ኣርኣያ፣ ኤልሳ ተኽለ፣ ኣኽሊሉ ገብረመድህን፣ ዳዊት ፍስሃ፣ ብርሃነ መስፍን፣ ኣኽበረት ፍስሃ፣ ዘወንጌል ዮሃንስ፣ ምንያ ክብረኣብ። እዚኦም ሕጂ ካባና ከይዶም ልክዕ ኣብ ወርሓ ብሓንቲ ቡምባ ናይ ነፋሪት ኣብ ውሽጢ ሃገር ተሰዊኦም። ስርዓት ደርግ ኣብ ስርሒት ባረንቱ 1985 ብጠቕላላ 2891 ምዉታት፣ 4714 ቁሱላት፣ 1963 ሃለዋቶም ዘይተፈልጡ፣ ብጠቕላላ 9568 ሰብኣዊ ክሳራ ከም ዝነበሮ ሰነዳቱ ይገልጹ። ህዝባዊ ግንባር ብወገኑ ኣብ ስርሒት ባረንቱ ኣብታ ቀዳመይቲ መዓልቲ 238 ኢና ክሳራ ዘለና። ዕለት 6 ወርሒ 7 85። ድሕሪኡ እውን ካብ ዕለት 7 ወርሒ 7 ክሳብ ዕለት 22 ወርሒ 8 ክሳብ እታ ምዝላቕ ዝተገብረትላ ጸላኢ ዘጥቅዓላ ማለት እዩ። ብጠቕላላ ኣስታት 1070 ኣቢሉ እዩ ክሳራና ነይሩ። ምዝላቕ ምስ ተጀመረ፣ እታ ምክልኻል ንምዝላቕ ዝተገብረትላ ካብ ዕለት 23 ክሳብ ዕለት 31 ከኣ 212 10 ኣቢሉ ከኣ ክሳራ ነይሩና። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይቆጸሎ። ተራእዩኒ እቲ ናይ ትማሊ ኣብቲ ኲናት ክትልግስ ፍቕሪ መምህር ጽንዓት ድርሳንካ ሓቆ ናፊቐዮ እቲ ናይ ዓንተቦ ምሳኻ ወሰን ኣጅሩ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐኪ ቀትሪ ለይቲ ልበይ ይቆጸሎ። ተራእዩኒ እቲ ናይ ትማሊ ኣብ ገድልና ሓልዮትካ ሓይሊ ኣደነትኪ ናይ ጽንዓት ሓቦ ናፊቐዮ እቲ ናይ ዓንተቦ ሰሓቕ ወሰን።